ኤርትራውያን አትሌታት ዘርሰናይ ታደሰን ናዝሬት ወልዱን ዕውታት ናይቲ ብምኽንያት ጽምብል ብራዊ ኢዮቤልዩ ስርሒት ፈንቅል ሎሚ ኣብ ሰዓታት ቅድሚ ቀትሪ ኣብ ወደባይቱ ከተማ ባጽዕ ዝተኻየደ ዞባዊ ውድድር ፍርቂ ማራቶን ኮይኖም ኣብዚ ብሃገራዊ ፌደሬሽን አትሌቲክስ ኤርትራ ዝተወደበን አትሌታት ሃገራውያን ጋንታታት ኤርትራ፣ ኬንያ፣ ሩዋንዳ፣ ሱዳን፣ ኡጋንዳ ከምኡን ዞባውያን ጋንታታት ሃገርና ዝተሳተፉ 21 ኪሎ ሜትር ዝሸፈነ ውድድር ደቂ ተባዕትዮ አትሌት ዘርሰናይ ታደሰ ብ1 ሰዓት 1 ደቂቃን 37 ካሊኢትን ቀዳማይ ኮይኑ ክዕወት እንከሎ አትሌት ህዝቅኤል ተወልደ ካብ ጋንታ ደንደን ናይ ሚኒስትሪ ምክልኻል ካልኣይ አትሌት ግርማይ ገብረስላሴ ካብ ጋንታ ዞባ ደቡብ ድማ ሳልሳይ ብምዃን ኣብ መድረኽ ዕውታት ደይቦም 10 ኪሎ ሜትር ኣብ ሸፈነ ናይ ደቂ ኣንስትዮ ውድድር ድማ አትሌት ናዝሬት ወልዱ ካብ ዞባ ማእከል ብ34 ደቂቃን 28 ካሊኢትን ቀዳሚቲ አትሌት ሕብረት ደበሳይን አትሌት ነቢያት አብርሃምን ካብ ጋንታ ዞባ ደቡብ ድማ ካልኣይን ሳልሳይን ብምዃን ዕውታት ውድድር ጽምብል ብራዊ ኢዮቤልዩ ስርሒት ፈንቅል ኮይነን ኣብ ውድድር ፍርቂ ማራቶን ተመዝጊቡ ዘሎ ዓለማዊ ክብረ ወሰን ብኦሎምፒካዊ አትሌት ዘርሰናይ ታደሰ ከም ዝውነን ይፍለጥ